ሰላም ክቡራት ተኸታተልቲ ዳስና ኤክስትራ። ህቡባት ሰባት ብፍላይ ድማ እቶም ኣብ ዓውዲ ፊልም ኣብ ምስታፍ ዝርከቡ ተዋሳእቲ መብዛሕትኡ ግዜ ኣብቲ ዓበይቲ ዝኾነ መድረኻት ዓለም ኣብ ዝሳተፈሉ እዋን ኣብ ሓፂር ግዜ እዮም ሽሞም ክደምቕ፣ ከምኡ ድማ ወነንቲ ሚልዮናት ዶላራት ብምዃን ብዙሕ ዝሓልሞ ህይወት ከሕልፉ ዝረኣዩ። እዚ ይኹን እምበር ዘይከም እቲ ብመስኮት ቴሌቭዥን ዝረኣይዎ ብዙሓት ተዋሳእትን ደረፍትን ኮታስ ብዓለም ደረጃ ህቡባት ዝኾኑ ውልቀ ሰባት ኣብ ከቢድ ዝኾነ ስነ ኣእምራዊ ጸገማት ብምእታው ነታ ካልኣይ ዘይብላ ዘይትድገም ህይወቶም ብዓለም ከሕልፍዋ ተራእዮም ይፈልጡ እዮም። መንቀሊ ናይዚ ኸኣ ከምቲ ብዙሓት ዝገልጽዎ ዝተፈላለዩ ወልፍታት ከምኡ ኸኣ ሓፈሻዊ ድሕሪ ህቡብነት ዝረኽብዎ ህይወት ኮይኑ ብዙሓት ተዋሳእቲ ኸኣ ብዝተፈላለየ ምኽንያት እዮም ህይወቶም ክስእኑ ተራእዮም ዝፈልጡ። ኣብዛ ቻነል ከኣ ከም መቐጸልታቲ ዝተፈላለየ መደባትና ኪኖቲ ኣብ መስኮት ቴሌቭዥን እንርእዮ ሕጉስ ህይወት ህቡባት ሰባት ኣብነታት እንዳርኣና ካብ ዓይኒ ካሜራ ወጻኢ ዘጋጥሞም ክሳብ ህይወቶም ከስእኖም ዝኸኣለ ምኽንያታት ክንርኢ ክንፍትን ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። ብ1987 ካብዚ ንላዕሊ ንዓለም ከጽመማ ኣይክእልን እየ ኣይተሓዙለይ ዝብል ጽሑፍ ብምግዳፍ ውርይቲ ግብጻዊት ኢጣልያዊት ድምጻዊት ዝነበረት ዳሊዳ ርእሰ ቅትለት ብምፍጻማ ነቶም ብመልክዓን ክእለታን ሃነን ዘበለቶም ኣፍቀርታ ዘሰንብት ተግባር እያ ፈጺማ። ን20 ዓመታት ዝተጓናጸፈቶም ዓወታት ዝኣከበቶ ሃብትን ራሕሪሓያ ህይወታ ባዕላ ከተጥፍእ ዝተራእየት። እቲ ዘገርም ከኣ እዛ ብዝተፈላለዩ ቋንቋታት ናይ ምድራፍ ክእለት ዝነበራ ህብብቲ ድምጻዊት ኣብ ሞያኣ ዕውት እኳ እንተነበረት ኣብ ፍቕራዊ ህይወታ ግና ኣይግድን እዩ ነይሩ። ዳሊዳ ምስ ሰለስተ ሰብኡት እያ ኣብ ዝተፈላለዩ እዋናት ፍቕራዊ ዝምድና መስሪታ ዝነበረት። እንተኾነ ሰለስቲኦም ብሞት ተፈልዮም። ሓደ ካብኣቶም ከኣ ብሕማም ክመውት እንከሎ እቶም ክልተ ግና ርእሰ ቅትለት ብምፍጻም እዮም ሞይቶም። ሓደ ካብቶም ክልተ ነብሰ ቅትለት ዝገበሩ ድማ ኣብ ሓደ ፌስቲቫል ከምቲ ትጽቢት ዝተገብረሉ ብሉጽ ምርኢት ከርኢ ስለ ዘይከኣለ ነቲ ዘጋጠሞ ፍሽለት ምጽዋር ስኢኑ እዩ ህይወቱ ዘሕለፈ። ዳሊዳ እውን ድሕሪ እቲ ዕዉት ዘይነበረ ሓዳራ ዋላ እውን ፍልጥቲ ከምኡ ኸኣ ዝኣክል ጸጋ እንተነበራ እቲ ተደራራቢ ሓዘን ምኽኣል እያ ስኢናቶ። እዚ ኸይኣክል ከኣ ሓደ ካብ እሙናት መሓዙታ ዝነበረ ማይክ ብራንት ዝበሃል ደራፋይ እውን ህይወቱ ባዕሉ ብምጥፍኡ ዳሊዳ ናብራ ብሕትውና እያ ኣትያ። በቲ ዘጋጠማ ስነ ኣእምራዊ ነውጺ ኸኣ ዳሊዳ እውን ህይወታ ባዕላ እያ ኣጥፊኣታ። ህቡብ እንድሕር ኮንካ ምስኡ ዝመጽእ ሓደ ፍሉይ ነገር እዩ ዘሎ። እዚ ኸኣ የዒንቲ እቶም ፈተውትኻ ይኹኑ ጸላእትኻ ናባኻ ስለ ዘብል ከምቲ ቀደም ፍሉጥ ዘይነበርካሉ ግዜ ከም ድሌትካ ኣይትኸውንን ኢኻ። ኣብ ርእሲ እቲ ፈተውቲ ዘለዉኻ ኸኣ ኣብ ነፍሲ ወከፍ ምንቅስቓስካ ኣበር ኣውፂኦም ናብ ረብሕኦም ክቕይሩ ዝደልዩ ወገናት ስለ ዘለዉ ኪኖቲ ብደገ ዝረአ ሕጉስ ህይወት ብዙሓት ህቡባት ሰባት እዚ ጸገማት ተደራሪብዎም ኣብ ከቢድ ጭንቀት ክኣትዉ እዮም ዝረኣዩ። ናይዚ ውፅኢት ከኣ ኣብ ዘይተደለየ ወልፍታት ብምእታው ክሳብ ህይወቶም ዘሕለፉ እውን ብዙሓት እዮም። እታ ህብብቲ ድምፃዊት ዳሊዳ ቅድሚ ህይወታ ባዕላ ምውሳዳ ዝጸሓፈታ ካብዚ ንላዕሊ ንዓለም ከጽመማ ኣይክእልን እየ ኣይተሓዙለይ እትብል ጽሑፍ ድማ ንኹሉ እቲ ዝነበራ ውሽጣዊ ጸገማት እተጉልሕ ሓያል መልእኽቲ ዘለዋ ጽሕፍቲ ብምዃን እያ ትዝከር። ካብ ዳሊዳ ወጻኢ ኣብ ህቡብነት እንከለዉ ህይወቶም ካብ ዝወሰዱ ተዋሳእቲ ሓደ ዝኾነ ድማ እቲ ሽልማት ኦስካር ዓቲሩ ዝፈልጥ ውሩይ ኮሜድያን ፈጣሪ ኸመስታ ዝብል ቅጽል ስም ዝነበሮ ተዋሳኣይ ሆሊውድ ዝነበረ ሮቢን ዊልያምስ እዩ። ሮቢን ዊልያምስ ኣብ 70ታት ከምኡ ድማ 80ታት ሓያል ወልፊ ናይ ዕጸ ፋርስ እዩ ከጥሪ ክኢሉ ዝነበረ። ድሕሪኡ ግና ካብቲ ወልፊ ንምግልጋል ንነብሱ ኸኣ ነጥፍቲ ንምግባራ ብብዝሒ ብሽክለታ ምዝውታር ከዘውትር ምስ ጀመረ ኣካላቱ እቲ ብሽክለታ ምዝዋር ስፖርት ክኾኖ ከምኡ ድማ መንፈሱ ክረግእ ጀሚሩ። ከም ቃሉ ኸኣ ምዝዋር ብሽክለታ ህይወቱ ኣድሒና እዩ ዝብል። ብድሕሪ እዚ ግና ሮቢን ዊልያምስ ወልፊ ናይ መስተ ኣጥርዩ ኣብ ከቢድ ኩነታት እዩ ዝነበረ። ኣብ ርእሲ እዚ ኸኣ ጭንቀት ኣጥርዩ ኩነታቱ እንዳገደደ እዩ መጺኡ። እቲ ኣብ መድረኽ ብኣካል ይኹን ብመስኮት ቴሌቭዥን ንዓለም ዘሐጉስ ስራሓት ኣብ ምፍራይ ከምኡ ድማ ኣብ ገጻት ሚልዮናት ህዝብታት ፍሽኽታ ዘዕስል ዝነበረ ሮቢን ዊልያምስ ኣብ ውልቃዊ ህይወቱ ብሓደ ናይ ስርዓተ ምትንታት ሕማም ብምጥቅዑ ነቲ ዘጋጠሞ ጭንቀት ክጻወር ኣይከኣለን። ኣብ ደገ ንሚልዮናት እንዳስሓቐን እንዳየሐጎሰን ከኣ ህይወቱ ዘይሕጉስቲ ክትከውን እያ ክኢላ ነይራ። ኣብ 2004 ከኣ ኣብቲ ኣብ ካሊፎርኒያ ዝርከብ ውቁብ መንበሪ ገዝኡ ነብሰ ቅትለት ብምፍጻሙ ተሓኒቑ እዩ ተረኺቡ። እታ ብመልክዓን ክእለታን ኣወሳስኣን ንመንእሰያት 50ታትን 60ታትን ዝማረኸት ኮኾብ ሆሊውድ ዝኾነት ተዋሳኢት እንድሕር ነይራ፣ ማርሊን ሞንሮ ኮይና፣ እዛ ተዋሳኢት ከኣ ክሳብ ሕጂ እዩ ምስሊ ገጻ ኣብ ዝተፈላለየ መናድቕ ናይ ዝተፈላለዩ ቤታት ተንጠልጢሉ ዝርከብ። እዛ ብመልክዓ ከምኡ ድማ ናይ ምውሳእ ክእለታ ክሳብ ሕጂ ተዘካሪት ዘላ ተዋሳኢት ከኣ ዘይከምቲ ኣብ መድረኻት ቀሪባ ተርእዮ ዝነበረት ሓጎስ ዝዓሰሎ ገጽ፣ ኣብ ውልቃዊ ህይወታ ከቢድ ጸቕጥታት ከም ዝነበራ እዩ ዝሕበር። ክሳብ ሕጂ ከኣ እቲ ንሳ ህይወታ ዝሰኣነትሉ ኣገባብ ብብዙሓት ወገናት ዝተፈላለየ ትንታነታት ዝወሃበሉ እኳ እንተኾነ፣ ዝበዝሐ ግና ህይወታ ባዕላ ኣጥፊኣታ እዩ ዝብል። ኣብ መደቀሲኣ ኮይና ልዕሊ ዓቐን መደቀሲ ከኒናታት ብምውሳድ ንሓዋሩ ንዓለም ተሰናቢታታ። እዛ ኣብ ፊልምታት ይኹን ኣብ ካልእ ብኣካል እትሳተፎ ብዝሒ ሰብ ዘለዎ ኣጋጣሚታት ብፍሽኽታኣን ፍሕሹው ገጻን እትፍለጥ ማርሊን ሞንሮ፣ ደቂ ሰባት ኪኖ ኣብ ገጾም ዘርእይዎ ፍሽኽታ ውሽጦም ብዙሕ ሰብ ዘይፈልጦ ሕቡእ ቃንዛ ከም ዘለዎም እያ ምስክር ዝነበረት። ኣብ ዓለም ካብ ዘለዉን ዝነበሩን ብሉጻት ደረፍቲ ጥቐስ እንተትበሃል፣ ካብቶም ኣብ ቅድሚት ዝስርዑ ሓንቲ ከም እትኸውን ዝኾነ ዘጠራጥር ዘይብሉ ደራፊት እንድሕር ኣላ፣ እታ በቲ ብሉጽ ዝኾነ ድምጻ እትፍለጥ ከምኡ ድማ ተዋሳኢት ዝነበረት ዊትኒ ሂውስተን እያ። ዊትኒ ሂውስተን ዋላ እውን ብደረጃ ዓለም ልብታት ሚልዮናት ስሒባ፣ ደርፍታታ ከኣ ብሚልዮናት ተሸይጡ፣ ንዓኣ ብዙሕ ጸጋ ከም እትድልብ እንተገበራ፣ ኣብ ውልቃዊ ህይወታ ግና ብዙሕ ጸቕጢ ከም ዝነበራ እዩ ዝሕበር። እቲ ጸቕጥታት ከኣ ንስነ ኣእምራዊ ኩነታ ክጸልዎ ብምኽኣሉ፣ ንደገፍታ ፍሕሹው ገጽ እንዳርኣየት፣ ውሽጣ ግና ሓጎስ ዝጎደሎ እዩ ነይሩ። ናይዚ ውጽኢት እያ ከኣ ዊትኒ ኣብ ዘይተደልየ ወልፊ ናይ ዕጸ ፋርስ ክትኣቱ እንከላ፣ ኣብቲ ህይወታ ሓሊፉ እንከሎ ዝተረኽበትሉ ሆቴል እውን ኣብ ኣካላታ ዕጸ ፋርስ ክርከብ እንከሎ፣ ኣብቲ መደቀሲኣ ከኣ ፈውሲ ጭንቀት ተባሂሉ ዝውሰድ መረጋግኢ ዝኾነ ከኒናታት እዩ ተረኺቡ። እቲ ኣብ መወዳእታ 2012 ዘጋጠመ ሞት ናይዛ ተዋሳኢት ከኣ፣ በቶም ሽዑ ነቲ ፍጻመ ዝምርምሩ ዝነበሩ ሓደጋ ተባሂሉ ክግለጽ እንከሎ፣ ጠንቂ ሞታ ድማ ዕጸ ፋርስ ዝኾነ ኮካይን ከም ዝነበረ፣ ብተወሳኺ ከኣ ህይወታ ኣብ ምሕላፍ ዋላ እውን ኣበርክቶ ኣይንበሮ፣ ኣብ ደማ ገለ ናይ ፈውሲ ጭንቀት ኣፋውስ ከም ዝተረኽበ እዩ ተገሊጹ። ዊትኒ ሂውስተን ድማ ከምቶም ኣቐዲምና ዝገለጽናዮም ህቡባት ኣብ ውልቃዊ ህይወታ ሓጎስ ስኢና ስነ ኣእምራዊ ጸቕጢ ወሪድዋ ከም ዝነበረ እዩ ዝግለጽ። ዓውዲ ተዋስኦ፣ ደርፊ፣ ከምኡ ድማ ዝተፈላለየ ካልእ ህቡብነት ዝርከበሉ ዓውድታት ስነ ጥበብ ብሓፈሻ ከምዚ ኣቐዲሙ ዝተገልጸ ፍጻሜታት ናይ ጭንቀት ዘስዓቦ ነፍሰ ቅትለት ከምኡ ድማ ወልፊ ዕጸ ፋርስ ዝረኣየሉ ኮይኑ፣ ብዙሓት ወገናት ከኣ ነዚ ዝተፈላለየ መግለጺ እዮም ዝህብዎ። እዚ ይኹን እምበር፣ ኣብዚ እታ ዝበዝሕ ግዜ እትመጽእ ሕቶ፣ ጠንቂ ናይዚ ትራጀዲካዊ ዝኾነ ቀንዲ ፍጻሜታት እንታይ እዩ ዝብል ኮይኑ፣ እቲ መልሲ ከኣ ብዙሕ እዩ። ህቡባት ሰባት ኣብቲ ዝለዓለ ደረጃ ህቡብነት ኣብ ዝበጽሑሉ እዋን፣ እቲ ተራ ብዙሕ ዘይፈልጦም እንከሎ ዝነበሮም ህይወት ጠቕሊሉ እዩ ዝቕየር። ናይዚ ውጽኢት ከኣ ከም ድሌቶም ክንቀሳቐሱ ይኹኑ፣ ኣፎም ዝሃቦም ክዛረቡ ኣብ ዘይክእሉሉ ደረጃ እውን ይበጽሑ እዮም። እዚ ኸኣ ኣብ ዝኸድዋ ቦታ ናይ ብሕትውና መሰሎም ተጋሂሱ፣ ብዙሕ ሰብ ምስኦም ክሰኣል ድዩ ክቐርብ ዝፍትን ኮይኑ፣ ድሌታቶም ኣብ ዝዛረቡሉ ኸኣ ካብ ዘረብኦም ኣበር ኣውጺኡ ኣንጻሮም ዘመተ ዝገብር ብዙሕ ብምዃኑ እዩ። ብዙሓት ህቡባት ሰባት ከኣ ከም ውጽኢት ናይዚ ድሕሪ ህቡብነት ዝረኽብዎ ህይወት፣ ዋላ እውን ሃብቲ እንተሃለዎ፣ ኣብ ስነ ኣእምራዊ ጸገማት እዮም ዝወድቁ። ገሊኦም ከኣ ሰብ ዘይብሎም ጽምዋ ክስምዖም፣ ከምኡ ድማ ሓያል ጸቕጢ ክገጥሞም እውን ይረኣዩ እዮም። ብኣንጻር ናይዚ ኸኣ ገለ ህቡባት እቲ ዝነበሮም ዝና ዘይከም ቀደሙ እንዳበነነ ኣብ ዝኸደሉ ግዜ፣ እቲ ዝረኽብዎ ዝነበሩ ኣቓልቦ ክጎድል ምስ ጀመረ፣ ስነ ኣእምራዊ ጸቕጢ ዘጋጥሞም እውን ኣለዉ። ኣብዚ እዋን ከኣ ስነ ኣእምራዊ ጸገማት ከም ዘጋጥሞም ዝዛረቡ ብዙሓት ተዋሳእትን ደረፍትን ክትረክብ እትኽእል ኮይንካ፣ ገለ ካብኦም ከኣ ነቲ ዝነበሮም ጸገማት በዲሆም ደጊሞም ናብ መድረኽ ዓወት ዝተመልሱ ብዙሓት እዮም። ሓደ ካብዚኦም ከኣ እንግሊዛዊ ተጓሳጣይ ታይሰን ፉሪ ኮይኑ፣ እዚ ተጓሳጣይ ከኣ ሓደ ግዜ ኣብ ሓያል ጭንቀት ኣትዩ ክሳብ ነብሰ ቅትለት ክገብር ፈቲኑ እዩ ነይሩ። ብዛዕባ ናይ ኣእምሮ ጸገማት ክዛረብ እንከሎ ኸኣ ሓንቲ ሓጻር ዝኾነት መልሲ እዩ ዝህብ። ንሳ ኸኣ ዝኾነ ሰብ ኣብ ጭንቀት ይኹን ኣብ ካልእ ናይ ኣእምሮ ጸገማት ክኣቱ እንከሎ ቀልጢፉ ሕክምናዊ ሓገዝ ክረክብ ኣለዎ እትብል እያ። ኣብ መወዳእታ ኸኣ እታ ሮቢን ዊልያምስ ዝበላ፣ ዝኾነ እትረኽቦ ሰብ ንስኻ ዘይትፈልጦ ቃልሲ እዩ ዝቃለስ ዘሎ፣ ስለዚ ለዋህ ኩን እትብል ህብቲ ጥቕሲ ዘኪርና መደምደምታ ክንገብረሉ። ንሕጂ ዝተዳለወ መደብ እዚ እዩ ነይሩ። ብኻልእ ክሳብ ንራኸብ ሰላም ንዓኹም።